ناي تجراي جغرافي ناي جغرافي أو لوكيشن مرعي وساني إزخونه وكم زي زبالة تجراي زي رجعة نيرترا خدل زخللو من قدي أينا إيو الكاميرا أيد اللي إيو كم تحر حد زولوه بعفار جيرو عفار عودة خينات جيرو أو عفار الناس حبدي يخود دون يرترا هزو عفار زخونه يخوني الكاز خير من قد مخان نسو بقلسي مرعي يدلي ويس ناي بحكي ببوريه جيرو ززلق نجار كهل إيو نالواش ون معراب تقراي حيزل لغويلو سلز أمن بمعراب تقراي بأم حجر جيرو خاطو ديو زدلي كم جيرنا دينا ناي لوهات حساب كنا حسب ويس منالواش اتحكي إثيوبيا تدولي زلا أب تقراي ون إثيوبيا بتدولي زلا من قد نخد كيد زمچاچو ولا زلو من قد بدنبي رينا خنقمقمينا زبل مرأي وساني إثيوبيا بزخونه يخون من قدي تقراي زي رقصت نيرترا تحلف يتغل حزي تقراي ناي إيرترا طبق أخوينا تنبر اللوا نساتهم ولا يردوا لهم تقدم حزز نبره ناي إيرترا طبق أخوينا تنبر اللوا مالتي يكون تقراي زي رقص كاز قبر كوينات عم مونغو إثيوبيان إيرتران جن يلن ازيو تجيوغرافونا يفكرن اتزلوومنا يكون مخنتاتونا يفكرن انتاي لوم يوم دامو زتاللو زلو نتخالي منالواش نتقراي كبصح زخل حبريتا تقراي نختدالون بتقراي غيروم اتيوم نيرترا دلايم كغبرلو زخللو منقدي كيخلف نتقراواي انتاي لوم يوم زعشو زلو برغص كغبرو يخلو يكونن زلو كغبرو يخليم كمكر خليم كندو زاكل زدنقورناي مريحنت رئسي او إثيوبيا اتحززوا زلو كغورو يمكرون كنبلي نخلن تنزمصون زلو ناي درون بزحي تنزئتون زلو ناي ايرات بزحي نسون زريناي كم غورو خليم مو إرتراخه نعوز غون نجر زي ترالوت ديات صنح زيهم كلهم مرعي موسنتي حزي كم زي زبل غداي دغاغيمنا خنري خلنا كالي خمسل غير وا تايم كابزات انتنازي ازي وصو ختلنا تخليو ناي هلونا حتى سلو زخونه حزب تግራይ كزلق انت خوينو هلونو خرغاغص انت خوينو تايخ قبر زلو وي لخ حسب كلهو ኢትዮጵያ ዘላትሉን ኤርትራ ዘላትሉን ምርዓይ ወሳነ ስለ ዝኮነ ከምቱ አብዙ ሰሙን እዚ ክንከታተሉ ዝቀነና እዚው ጌዲዮን ጢሞቴዎስ ይባሃል ናይ ኢትዮጵያ ወፃኢ ጉዳይ ሚኒስትሪ ክንገልጾ ከም ዝቀነና ኢትዮጵያ ወፃኢ ጉዳይ ሚኒስትራ ኣብ ከባቢታት ምብራቅ አፍሪካ እንዳዘወረቀኒ ሰብአይ ዚ ማለት بجوت تجميرو ኣብ ካልኦት ናይ ምብራቅ አፍሪካ ሃገራት እንዳዘወረቀኒው ክልተ ነገርየን ሓንቲ ግልጽ ብግልጽ ዝወፀት እታ ኻሊእ ከዓ ምናልባሽ ንሕና ካብ ተመክሮኦም ካብ ታሪኾም ሪኢና ክገብርዎ ይኽእሉ እዮም ኢልና ንሓስቦም ካልኣይ ነገር ንወስኸሉ ማለት ሓደ ንሕና ባሕሪ የድልየና እዩ ወደብ የድልየና እዩ ወደብ ክንጥቀም ዓለም ለኻዊ ሕጊ እውን እዚ ስለ ዝብል يحجزنا أيو لذي كاب إيرترا تاريخاوي تحسنا إثيوبيا ونسلزنا برا بعلم بايدوي قال بقالكم دي يمزل علو تاريخاوي تحسنا أيو يمزلونه بحري لذي تاريخاوي تحسنا سلزغونه عسب نمركب ابن نغبرو خيدي كي تقاومنا دبلوماسياوي غعزنا إثيوبيا كي يخلف ناتكم إيد عاوزيو كنرخو يبلنا اني لو ميزو ازيتنا دبلوماسي غعزنا إثيوبيا جيديون كومزين ناغبره بعريدوان ناب سودانن كالين كيدوم مكيروم اتن كقاومانا يخلاين زولون امونغو غبصن سودانن غبصن ኤርትራን ዘሎ አፈላላይ ንመቁራጽ አይምን ተረክብ ንመቁራጽ አፈላላይ ንምፍጣር ሱዳን ሒዝና ኢና ክንገብሮ ንኽእል ዝብል ይሱ ዕላማ ነይርዎም ሱዳን ከይዶም ተሳኺዑሎም ደኹሎም ይሳኺዑሎም ካሊ ዘረባይ ዳርጋ ሁሉም ይተሳኺዑሎም እንተለ አብይ አሕመድ ንአውሮፓ ኸድ ከሎ አይተሳኺዑሎም አብይ አሕመድ ናብ ኢንግላንድ ውን ከይአቱ ተገይሩ ናይ ህዝባዊ ዓመጽ ክህሉ ስለ ዝኽእል ክትዓተይ ትኽእልን ይተባሂሉ አይተሳኺዑሎምን ግን ተዝገበርዎ ተሙኮራዚ እቲ ካልአይ ሓግዙና እዩ ብሰራዊት ውን ሓግዙና
لكعمتو سوماليا زحجزتهم كومو حجزنا أيو بتصوار ون حجزنا أيو بدبلوماسي ون حجزنا زين حيزهم يوم كزور قنيم أب برلمانا إثيوبيا أتيو جديون زولوجن توانا ملأختهم تطري وزلهم إنيا كغروبيت ويم إيرترا ያልተመለሰልን የኢትዮጵያ አየር መንገድ ገንዘብ ብቻ አይደለም በገንዘብ ማይተመንም የምናስመልሰው ትልቅ ንብረት አለን ታይ ማለት ይዚ እዚና ዕሪና ክንሪእ ዘለና ናፍቲ ሕዚ ዝብልዎ ዘለው ትኩናት በአየርን ብድሮንን ኢና ክንገብሮ በእግረኛ ይኮናን ክንገብሮ ዝብልዎ ዘለው ኩመጾ የንሱ እቲ ሕዚ ዝብሎ ዘሎ ግን ራእይዎ ሕዚ ዝብሎ ዘሎ ናይ አየር መንገዲ ናይ ኢትዮጵያ አየር መንገድ ኣብ አስመራ ነይሩ እንዲ ገንዘቦም አይሃወም ባይዞ ኤርትራ ብዝገርም ኩነታት ተጻዊታት ኣሎ ክጅምር ከሎ ኣብ ልዕሊ ትግራይ ንምጥፋእ ክልቲኦም ሓቢሮም ዝኸፈትዎ ኩናት ኣጽዋር ናይ ኢትዮጵያ ዝገደፍሉ ይብሎም እዚ ጭቡጥ መረዳእታ ዝነግረኩም ካብ ባዕሎም ካብ ኤርትራውያን ውን ዝረኸብኩ ካብ ባዕሎም ካብ ኤርትራውያን ተመክሮውን ኣለዎም ሻዕብያ ኣብ ኣጽዋር ዘለዎም ድሌት ዝገርም እዩ ኣብ ምዕራብ ትግራይ ዝኾነ ኦፕሬሽን ተሰሪሑ ይብሎ ኣብዚኡ I think ሃይለ ተጋዳላይ ይመስለኒ ተዘይተጋጌ ኣብዚ መጽኡ ኣው ተሰሪሑስ ታንክታት ተታሒዘን ተማሪኸን ወያኔ ኣመሪኻተን ተወሰኑ ተጋደልቲ ናይ ሻዕብያ ግን ነይሮም የምሽዑ ድሓር ክንወስደን ኢና ኢሎም ህልቕ ገጢሞም ግረፍዎም ሃውዎም ድሓን ሽግር የለን ኢሎም ሂቦሞም ማለት ኣብ ኣጽዋር ዘለዎም ረዲት ብጣዕሚ ፍሉይ ኣጽዋር ናይ ኢትዮጵያ ከበድቲ ብረት ዝበሃሉ ተወንጫፍዶ ታንክዶ ክዛዕ ዝበሃላ ኣብ ትግራይ ዝነበራ ግሕጥ ጠቢላ ወሲዳተን ሻዕብያ ተጻዊትሎም እዚኡ ናይ መጀመርያ ባእሶም ኣፈላላይ ሰራዊት ትግራይ ክድዕኾም ከሎ እግሬ ውፅን ጉያ ክኾን ከሎ እግሬ ውፅን ኢሎም ጥረሖም ይጎዩን ኤርትራውያን ናይ ኢትዮጵያ ኣጽዋር ግሒጦም እዮም ከይዶም ሓደ ትግራይ ዝነበረ ካልኣይ ከዓቢ ኤርትራ ንእቶ ኢሎም ኣብ ኤርትራ ዝነበረ ሰራዊት ናይ ኢትዮጵያ ሒዝዎ ዝነበረ ኣጽዋር ኩሉ ከም ዘለዎ የመትርፎም ነጊርናኩም ኢና ሽዑባ ይዘው ነጊርናኩም ኢና ከም ዘለዎ የመትርፎም ጥርሖም እዮም ሰዲዶም እዚው ፍሉይ ዝኾነ ጭቅጭቅ ይፈጥሩሎም ነይሩ ኢትዮጵያ መልስለይ እንተና ኣሰዚየን እዚየን እንደኳ መልስለይላ ብፍሉይ ናይ ኣጽዋር ዝርዝር ሓቲታታ እያ ኤርትራ ዘይትሪፋቶ ኤርትራ ያበትን በጽዋሮም ይምገጥሙሎም ተቆይኖም ሕዝ ማለት ወት ሓደ ገጽ ጅግንነት እዩ ጎበዛት ኮይኖም እንኳ አትረፍዎ ሕዚ ነዚዩ መልስ ብዝመስል መልክዑ ተጽዋር ዘትረፍሎም ምብለይ ንህብነይ ንምልስን ዝበልዎም ንሕና ብእግረኛ ይኮናን ክንገብሮ بمدافعن بتونشفتن بأيرن بدرونن يناخن قبرو إلهم بقلص حزي أبدا يزارول بقلصي جديونوني الويو أبي حمدوني الويو كالوتوني لهم بايزو انتقرأي كتيقوا خلو مبل سالساي حتو مجمريا حقوزنا سراويتكم يأتوني إرترائي نيرو نور الراني إرترائي نسوهم يهم قطقمو عصبنا حزن إرترا نور الرائي نيرو بالله مسؤول بلو عزز هاونا مكونناتينا زي بالنمبر سراويت لنا يلوم يوم السون بالله مستوى هالو جن شرن عدقراتن يعني مقلن زين هاونا مو بدرونن بعيراتن ينحن زمنها وجي نحن واقع نحنا ناتكمون يندلن طرح زين هاونا إميلو እዚሁን ነህብን መስተዋሃሉ ግን ሕጂ ፈቀራጆም ይሮም አለው احنا ከዘመናው ውጊ ናክን ዋጋ ዘመናው ውጊ ዝመጸካ ዘሎሞ እንታይ ትድልውነትካ ኢልናኒ ኤርትራ ንምሕታት ደሊና ይኮነን ባዕሎም ንፈልጥዎ ብሙሎም ማለት ሰለልትናይ ኤርትራ አዲስ አበባ ደኝው አመላ ከተማታት ኢትዮጵያ ደኝው እንታይ ትምድላው እንታይ ይመስል ትምድላውና ኢትዮጵያ ዝብልኮ ባዕሎም ይርደው ወለው نته حزب جن نحزب إرترا خونا نحزب تجراي نحزب محرا
ጠቕላላት ህዝቢ ክርድኦ ዘለዎ እንታይ ኢልና እንተሓሲብና ተምሕዝ ዝብሎም ዘለኹ እቲ ጦርነት ዘመናዊ እንተኮይኑ ህዝቢ መንግስቱ ነናይ ከባቢኡ ከመይ ይትምድላው ክኾን ዘሎ ብእግረኛ ይኮንናን ክንከይድ ሕዝቡ ትግራይ እውን እዚ ትፍለጥ ኤርትራ እውን እዚ ትፍለጥ ኣምሓራ እውን እዚ ትፍለጥ ኣብ ዓዲ ኣምሓራ ዝፍፀም ዘሎ ሕዝቢ መርኣያ ሰልፊ ወፂኦም ኢትዮጵያውያን ኣብ ዱባይ ድሮን ትሕግዝ ዘለካ ኣምሓራ ተጥፍእ ኣለካ ኢሎም ኣምሓሩ ኣብ ዱባይ ሰልፊ ወፂኦም ናይ ትማር ሪኢኹም እዮም ብብረት ኣይኮነን ሰራዊት ሰዲዶ ኣይኮነን ብናትኩም ድሮን ይዘጥፍኦ ዘሎ ህዝብና ተዓገሱ ንቢንዛይድ ሽሙ እንዳልዓሉ ሓያል ሰልፊ ነይሩ ኣብ ኣምሓራ ዝገብሮ ዘሎ ሕዚ ብኸበርቲ ብኣየርን ብድሮንን መቁፀሪ ዘይብሉ ህዝቢ ይጠፍእ ኣሎ መቁፀሪ ዘይብሉ ህዝቢ ይጭፍጨፍ ኣሎ መንእሰይ ይጠፍእ ኣሎ ከምኡ እንታይ ተፈጠረ ድሮን እየን ክመፃ ኣየራት እየን ክመፃ ሚሳይላት እዮም ክመፁ ስለዚ ፀረ እዚኦም ዝኾኑ መሓዝ ከምኦም ዝበሉ እውን መሓዝ የድሊ ማለት ግልፅ እንዲያ ትመፅእ ዘላ ሕዝታ ኮይናት ስለዚ ከይመፀና እንድሕር ደሊና ምድላውና እዩ ከየምፆ ዝኽእል ባይዘው ኣብይ ኣሕመድ ከይመፅእ ዝገብሮ ምድላውና እዩ ታ ምድላውናቱ ነዚኣ ትመስል ለዚ ባዕሎም እውን ብግልፂ ንሕና ዘመናዊ ውጊና ክንዋጋእ ጌዲዮን እውን ዝበሎ እዩ ዝብል ዘለኹ ኣብ ዕፁ ኣኼባታት እውን ዝብልዎ ዘለዉ እንተሎ ነቶም ባንዳታት ናህና እውን ዝብልዎም ዘሎ እዚ እዩ ለዚ ዘመናዊ ውግእ ስለ ዝኾነ እንዋግኦ ኣየራትን ድሮናትን ኢና እቲና ዘለና መዓት ድሮን እትዩ ባይዘወ ዓረብ ኤምሬትስ እውን ሓጊዛቶ ካልኦት እውን ሓጊዘኖም ድሮናት ኣይኮና ነዘን ድሮን እዚአን ክጠልፍ ዝኽእል ኣየራት ከውድቕ ዝኽእል መሓዝ ወሳኒ እዩ ክተርፍ እንተኮይኑ ሒዞም እዮም እንተተባሂሉ ተርፍ ይኽእል እቲ ሓደ መንገዲ መትረፍ እውን ንሱ ስለ ዝኾነ እምበር ብግልፂ ንሱ ይብሉ ኣለዉ ኣብቱ ኣፅዋር ጥራሕ ኣይኮነን ኣትሪፎምሎም ወሲዶምሎም ናይ ኣየር መንገዲ ገንዘብ እውን ወሲዶምሎም እዮም ለዚ እንታይ እዩ ዝብል ዘሎ ናይ ኣየር መንገዲ ገንዘብ ጥራሕ ኣይኮነን ኣትሪፎምልና ወሲዶምልና ገንዘብ ወሲዶምሎም እዮም ኣይንህብን ኢሎሞም እዮም ክንዱ ዝኣክል ባይ ወይ ንኤርትራ ብሓደ ሓደ ግዜ ሓደ ሓደ ትሰርሖም ስራሕቲ ኤርትራ ዘይምድናቕ ይከኣል بدفرة تريفاتو نأير من قد جنزب نهابنا أنت ولم بالليلة جن كالي إنهم لسو بجنزب زي يتمن لنا عيلو هايم زيوم كرم حزي بحر ودب يدلي النعيمو تاريخه وتحسنا ونسل زنبره كنا ترفوينا يميلهم كومين يرتو قويا قرم حزت قم تفلتو حزقن انت اللي تقوم تبارتات زوج أو زلوا ኢትዮጵያ ከም መንግስቱ እና ኢትዮጵያ መንግስት የዝብል ዘውፃ ዘሎ ኤርትራ ትበሃል ዓደላትና እዮም ዝብል ኤርትራ ትበሃል ዓዲ እቲ መሬት ናህና እዩ ብግልጽ ቃል በቃለው ኣርእየኩም እየ ብዝሓለፈ ናይ ኤርትራ መሬትስ ናህና እዩ ዝብል ህዝቢ ኣይኮነን ህዝቢ እንተልካዮም በዓል ይፈልጥ እዮም ዝብሉ ገለገሊኦም ኣብ ሚድያ እንዳወፁ ኣብቲ ፅዕፅዕ ኣብ ልዕሊ ትግራይ ጨፍጫፍ ኣብ ዝካየደሉ ዝነበረ እዋን እንታይ ይብሉ ነይሮም ነዚህ ሰዎች ገሊዮም ካብ ሰማያት ዝተደርበዩ ኣጋንንቲ እዮም ይብሉና ነይሮም ፓስተራት ኢና ባህልቲ ቃል በቃል ይዛረብ ዘሎ ገሊዮም ካብ የመናውያን እዮም እዚኦም ካብ የመን ዝመፁ እዮም ሰሜን ዘሎ ሓይሊ ሰሜን ዘሎ ህዝቢ ካብ የመን ዝመፀ እዩ ወደባት ኣይኮነን ይብሉ ነቲ ወደባት ነታ ኢትዮጵያ ትበሃል ዓዲ እውን ዝመስረተ ኣብ ዝወደቐትሉ ኣብ ትወድቀሉ ናብ ጉድጓድ ድኽነት ኣብ ተኣትወሉ መዚሒቁ ዘውፅእ ህዝቢ የመናውያን እዮም እዚኦም ኣብ ዝኾነ ዓመተ ምህረት ሸሊኾም ዝመፁ እዮም ከምዚ ዝመፁ እዮም ብስደት ዝመፁ እዮም ይብሉና ከምኡ እዮም ዝብሉ እቲ መሬት ናህና እዩ ይብልዎ ማለት እቲ ህዝቢ ኣይኮነን ህዝቢ እንተዝኾን ነይሩ ንህዝቢ ትግራይ ምኾን ንትግራይ ዘይኮነት ዓዲ ንኤርትራ ክትኮነ ይትኽእል ብዋናነት ግን ብገንዘብ ዘይትመነለና ዝብሎ ዘሎ ናይ ኢትዮጵያ ጉዕዞ ሕዚ ኤርትራ ና ኣካል ናይ ሓንቲ ናይ ኢትዮጵያ ክልል ኮይና ትመለስ ናይ ኢትዮጵያ መሬት እዩ ናይ ኤርትራ መሬት ክትመለስ ኣለዋ ዝብል እዩ ጉዕዞኦም እቲ ብገንዘብ ዘይትመን እውን መሬት ኤርትራ እዩ
تزولو وزلو قال بقال زولو يزارب زلو زي عينت مدلاويو إثيوبيا تغورو زلا أبزيو عرقني كي يتاللو إيرتراويانون تحجزهم يونايتد ستيت ون زلاتو سعود عربيا ون زلاتو كلتين هاجرات تمالون كم زقربكو هيوكم بمقبال تعرقوا يبلغم الله هيوكم بمقبال تعرقوا إثيوبيا زغون نجار تهابكم سخمون بحر هوا بايدو ويت بحري ودب سلس عن وي ودب انت رخيوم سلس عرفوا يكون اقرم اتوي حدا اقرم سنديروم تأتيهم كاون دحر إيرترا الله خيتون نقدم قانقا يم كأيرو خبوزو يم تقانقا دحريت بحالي يم كبوزو دحريت دسابة خمسنا يتقرأي كوين وزنا بره አዲስ አበባ አንተ ኸይዱ ጾሪ ማይ ሰት ዝመስሎ ጾሪ ማይ ኮምትንሱ አዲስ አበባ አንተ ኸይዱ ጾሪ ማይ ሰትዮ ኮሙ ጾሪ ማይ ሰት ህዝቢ ዘለዎ ዘይ መስሎ ዓዱን ህዝቡን ዝሸጠ ብምቾት ፍዕፍዕ ዝጸገበ መሪሕነት ይገብሩሞ ተላኣኺዮም ይገብርዎ ይኹሉ ልዮም ንሱ ኣብኡ ጽቡቕ እዮም ነንዋዕል እንዳባልዑ ነንዋዕል እንዳባእሱ እንዳዋሰቡ ናይ ባዕሎም ንምግባር نزيم زخدو يترف د إيرترا تقرايون اتحزر خيواتو زنيها opportunity هاجر ناي مخان عدل صنيح اختره ويتر ابزخوني يكون وان زركب يكون ناي سعودن ناي امريكان شمغلنا نيرترا كشودا ايله يكون نزقربو زلو خزي دك شودا خليو معنات اي شودان زبلونيو كسعري لي زامن ግን ኤርትራ ጥራሕ እንታይ ኮነት ትግራይ እውን ህዝቢ ትግራይ ህልውን ክቅፅል እንተኮይኑ ሃገሩ ክምስረት ክኽእል ኣለዎ ሃገር ክምስረት እንተኮይኑ ሃገር ናይ ምምስራት ዕድሉ ካብታ ሕዚ ተረኺባ ዝኒሃ ዕድል ንላዕሊ ኣብ ዝኾነ ይኹን እዋን ክረክበ ይኽእል ለዛ ዕድል እዚኣ ከም ህዝቢ ክንጥቀመላ ይግባእ ክንጥቀመላ እንተኮይንና ብርግፅ መራሒ የድልዩ ነቲ ኩነታት ዝመርሕ نايت حزب دليت كمال بزغل من قد خمرح زغل حيلي خمرح زغل سب ولا قل سب يدليو زيل النادي بلان او زهري فلاتيو زلنا اللغنتات بدنبي سلا زردو كن صرحو نخلينا تقراي حدا سب كل التسب طرح يكون نزلوا نتت دليو نتت طلبو كله كتكبر زغل ولا دلوا اب بزح كبابي زيوم تم دحان زخونو خساغرو زخونو سوات نقدمي تمصيخا كتكبر زلو ጉዳይዩ ሞቃ ሕዚ ክትግበር ዘለዎ ጉዳይ እዩ ናይ ትግራይ ሃገርነት ጉዳይ ዝብል እምነት ኣለኒ